سلام طعني حبلي كبراتن فتواتن تقاتلتي مدف سابوين تاي مسلمون كم تلمود نزعل الزحرنا يوم حاصرتن اوانون زولنا مزيناتات حزنا لكم مسينالنا نسهنا مكتالكم نعدم فلما عندنا تاتمنا بهم كلب تراويت مكل خال تقراي بعلي نهزب تقراي يكرت حاتيتم نسألت دما حرر بلو زبل ملأخ تحليف اللهم بسرات زتفعلوا اللزينا بصفحنا بهم كنبلنا سراويت مكل خال إيتوبيا ببزحينا بتقراي كم زعتو تقالي صلهم 4 كفلات السراويت إيتوبيا نابي تقراي مئتهم سقات فتيرو يركم بخالي وقن إن ملكتو توسخ حبريتايوم زي كم زيلون دخلو وقن سراويت فانو نوانا كتما كل الامحرا زخونت بحر دار نمكوز أرزخلو أبا زوريا إتا ختما سفيح متقعت مجمار تقالي صلهم زرزر حبريتا كهلونا يوم صلال سفيك محبر سبب معراب تقراي زرقو ترزبال مجلسون أبا مدلاونا تخاتيتو يوم لايك كومنت شير سبسكرايب مقباري زنقوم ببزالخمو سنة صانح تكبر لنا أب زوريا وانا ختما كل الأمحرا زخونت كتما بحر دار كبير زتاب خالكوينات ندات خايدير سراويت فانو نبركز زوالو كتماتات كل الأمحرا ندات قوزاصرم نسراويت مكل خال إيتوبيا قبو واقع اندحابه سفحت عوتات اندحفسك أسيلو يركب أبزنايلو معنتي كبير وقدما نوانا كتما كل الأمحرا زخونت كتما بحر دار نمكوز أرزخلو متأنا سفح واتحادرو متقعتي اندفنو يركب منجست إيتوبيا قزو عمعديو إيرتران تقراين كور أفزد دالوالوان كابه سراويت فانوز قد منزلو متأنا سفح متقعتقن علاماتاتون حلمتاتون ندحريت كمالس أقديد والو بفلاي أبز حزوان أب كل الأمحرا أب السمين والون جنبار قوندر زكايدو زلو متأنا سفح واتحادرا وفرن قد جلف وانو بعوتاته يزازم مسمه لاو تتحيزم سرعات بلتسقنا أفشاقلت كاتو تقديد والو بفلاي دما كاب كربا معلتات جميرو بمنقدي كومنيكيشن كل الأمحرا أبينو مس حايلتات فانو نمزتاي دلو يزب الملأخت كحلف زترأي سرعت بلتسقنا بوغن قد جلفانو سمام إذن الزيتو حابو يمثل بواتحادراو سقومتات نزقرب اللحطو ملاشن دحابا يركب نختما بحر دار زقوزازر انتو خوين دما سرعات بلسقنا اب إيتوبيا نزنزحهم زلو بروباغاندا وفرتات ماين مايزة الرفكم زخونم اندات قصيركم بمقصال كاب ماي صبرينا بزبصحنا حبريتانا بخم كنبل كورا 51 4 كفله سراويت ناب ماي صبري ديما امبا مادرن فيلوحان كمزاتوا تغليصو كاب قربا معلتات جميرو صعق وتحدرو منقصاص سراويت مكلخال إيتوبيا ابزن كبابتات يركم زلو تطريسولو قصرم بزح زلوم ازم ابلا سراويت مكلخال إيتوبيا مقنياتو نصور بزي خونا منقدي ناب ماي صبري ببزح اتو كم زلو يستغلص ناب ماي صبري ديما امبا مادرن فيلوحان زاتو 4 كفلات السراويت مكلخال إيتوبيا قبل على تقرأ خونا إيرترا كوينات نمولع زعل مكخون كم زخلي قمت سرعات بلصقنا كاب قرب اوان جميرو قبل على إيرترا كوينات نمولع ملو مدلاو كم زازمه زملاخوتو حبريتا كوصو صنحميم بتمساسالي مزي متكبار سممعنات بريتوريا تحيزم مس منغست تقرأ اب كبير وططات يزركب سرعات بلصقنا داغم اب سميناو كفال إيتوبيا دماو كوينات نمولع دبنا كوينات አንጸላል ይርከም ናይዚ መርአያ ድማ ስርዓት በልጽግና በአንፈት ማይ ጸብሪ ዘካይዶ ዘሎ ሰፊሕ ወተሃድራው ወፍሪ ኣብ ልዕሊ ትግራይ ካሊ ደማው ኩናት ኩልዕዶ ይኽእል ዝብል ስጋት አንጸላል ይርከም أب واناو كنتات أدهبو كاب صلال سيفيك محبرة سبا معراب تقراي زيتو حابة مجلسي كنقدم أب معقوبي ما أخل تمزابلتي 7 خاري مقلم زبئي أب لعلي تمزابلتي نخال أجزي حادقا بسيحلو إلاس شوعات تقمتي كل التشحن 10 شمانتان عامة مرت باقو تزراق إزم مشت كبابي ساعت حدا فرعان قوال 9 عامة نأستم
ቅሳነት ካሕሳይ ረዳ ኣብ ድሕሪ መንበር ገጻ ኣብ ቅድሚ ኣዲኣ ልማደኛ ዝብኢ እግራ ነኺሱ ተሸኪሙ እንተሓድም ነበርቲ ብዝገበርዎ ብርቱዕ ጻዕሪ ከቢድ ጉድኣት በጽሕዋ ብህይወት ተሪፋ ኣብ ክትትል ሕክምና ትርከብ ቅድም ክብል መስከረም 13 2018 ዓመተ ምህረት ከባቢ ሰዓት 12 ፈረቓን ናይ ንጉህ ወዲ ዓመትን መንፈቕን ዝኾነ ህፃን ናኦድ ኣብ ተመሳሳሊ ቦታ ብዝብኢ ተነኺሱ ህይወቱ ምስኣኑ ዝዝከር እዩ እዚ ብጥሜትን ሕማምን እናተመናመነ ኣብ ከቢድ ናይ ጽንተት ሓደጋ ዝርከብ ህዝብና ብተደጋጋሚ የጋጥሞ ዘሎ ናይ ኣዛብ መጥቃዕቲ ናይ መወዳእታ መፍትሒ ክግበረሉ 23 መስከረም 2018 ዓመተ ምህረት ብኣቆጻጽራ ግዜ ጽላል ምስ ፕሬዝዳንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ምይጥ ድሕሪ ምግባር እቲ ጸገም ከም ዝፍታሕ ቃል ተኣቲኳ እንተነበር ዛጊድ ብዘይ ምግትግባሩ እቲ ጸገም እናተጋደደ ይኸይድ ኣሎ ግዚያዊ ምምሕዳር ትግራይ ህዝብና ናብ መረበቱ ክምለስ ህዝብን መንግስታዊ መሓውሩን አንቀሳቂሱ መርሕውን ኮይኑ ጉዳይ ተመዛበልቲ ገዛእ ዛዕባ ትግራይን ተጋሩን ኣብ ምግባር ዘርኢ ዘሎ ምዝሕሓል ከይንእስ ኣብ ኬንዳ ክርፋ ህይወት ይመርሕ ንዘሎ ህዝብና ካብ ሓደጋ ኣዛብ ከድሕኖ ብዘይ ምኽኣሉ ኣዝዩ የሸቐል ክብል እቲ መግለጺ ይኸስስ ጽላል ሲቪክ ማሕበረሰብ ምዕራብ ትግራይ ጉዳይ ተመዛበልትን ስደተኛታትን ቀዳማይ ዋኒና ጌራ ከም እትሰርሕ ማሕበር ነዚ ኣብ ልዕሊ ተመዛበልቲ ኣንጸላሊ ዘሎ ከቢድ ሓደጋ ቅድሚ ተወሳኺ ህይወት መጥፎ ግዚያዊ ምምሕዳር ትግራይ ኮነ ካልኦት ዝምልከቶም ኣካላት ፌደራል መንግስትን ዓለም ለኸ ማሕበረሰብን ህዝብና ናብ መረበቱ ካብ ምምላስ ኣበርቲዖም ክሰርሑ እናጽዋዕና ህዝብና ክሳዕ ዝምለስ ግን ውሕስ ህይወቱ ክመርሕ ጉዳይ ኣዛብእን ንዘጋጥሙ ካልኦት ተፈጥሮውን ሰብ ሰራሕ ሓደጋታት ህጹጽን ዘላቕን መፍትሒ ክገብር ደጊምና ነጽውዕ ክብል እቲ መግለጺ ጠቒሱሎም ሰራዊትና ዘቅርቦ ዘሎ ሕቶታት ጉዳይ መንበሪ ወርሓዊ መሓያን ካልኦት ጥቅማ ጥቅምን ንጽባሕ ዘይበሃሉ ወራእዩ ክብል ኣዛዝ ግንባር ደቡብ ዝኾነ ጀነራል ዮሐንስ ጆን መዲድ ገሊጹ ጸልእትና ጫዲሮም እዮም ክብል ዝገልጽ እቲ ጀነራል ሰራዊትና ግን ሕቶ እዩ ዝሓተተ እምበር ትግራይ ክነረክበኩም ኣይበለን ኣብ ዘይኾነልኩም ድማ ግዜኹም ኣይተጥፉ ንበሎም ክብል መልእኽቱ ኣሕሊፉሎም ሰራዊትና ዘቅርቦ ዘሎ ሕቶ መንበር ገዛ ምምሕያሽ መሓያን ካልኦት ጥቅማ ጥቅምን ንምምላስህ ቅድመ ኩሉ ብዝምልከቶም ኣካላት እናተጸንዐ ጸኒሑ ዝበለ ጀነራል ዮሐንስ ወልደ ጊዮርጊስ ጆን መዲድ ሕዚ ድማ ብካቢኔ ጸዲቆም ናብ ዝምልከቶ ተመሪሑ ኣብ ባይታ ወሪዱ ተግባራዊ ክኸውን ይሰርሐሉ ክብል ገሊጹሎም ኣብ ሰራዊትና ዘሎ ጸገም ኣብ መላ ህዝቢ ትግራይ ዘሎ ጸገም ዝበለ ጀነራል ዮሐንስ ወልደ ጊዮርጊስ ሰራዊትና ዘቅርቦ ዘሎ ሕቶ ጉዳይ መንበሪ ጉዳይ ወርሓዊ መሓያን ካልኦት ጥቅማ ጥቅምን ንጽባሕ ዘይበሃል ወራእዩ ክብል ገሊጹሎም ጀነራል ዮሐንስ ወልደ ጊዮርጊስ ነዚ ዝበለም ንቅንያቱ በአባላት ሰራዊት ትግራይ ዝተገበረ ሰላማዊ ሰልፊ ጽርግያ ምዕጻው ጌጋ ብምዃኑ ተኣሚኑሉ ንህዝቦም ይቅርታ ብምሕታት ህዝቦም ንምክሓስ ልኡኽቶም ውን ንኽዕውቱ ኣባላትን ኣመራርሓን ኣርሚ 22 ኣብ ከተማ መቐለ ኣብ ዘሳልጥዎ ዘለዎ መድረኽ ዘተኾይኑ ዘካየድዎ ሰልፊ ፍትሓዊ ሕቶ እኳ እንተኾነ ዲሞክራሲያውነትን ትካላውነትን መስርሕ ዝሓለወ ኣይነበረን ክብል ውን ወሲኹ ጠቒሱሎም ይኹን እምበር ሕዚ ተጣሒሶም ንህዝቦም ይቅርታ ብምባል ዝያዳ ክክሕስዎም ብቆራጽነት ምብጋሶም ኣብ ሓበራዊ ምርዳእ ምብጽሖምን ኣዝዩ ዝንኣድ ክብል እቲ ጀነራል ኣብቲ መድረኽ ናዱ ገሊጹሎም ጉዳይ መንበር ገዛ ወሰኽ መሓያን ካልኦት ጥቅማ ጥቅምን ተጸኒዑ ብካቢኔ ተወሲኑሎ ዝበለ ጀነራል ዮሐንስ ወልደ ጊዮርጊስ ካብ ዝቕጽር ረብዕ ጀሚሩ ናብ ሰራዊት ወሪዱ ተፈጻምነቱን ተግባራውነቱን ክዝተየሉ እዩ ክብል ጠቒሱሎም ብድሕሪዚ ናብ ዞባታትን ወረዳታትን ተላኢኹ ብቁልጥፍ ክትግበር ክስርሐሉ ምዃኑ ብምሕባር እዚ ክዝንግዕ ዘይነበሮ ብምዃኑ ዝምልከቶም ኣካላት ውን ንሰራዊትና ይቅርታ ክሓቱ ይግባእ ክብል ወሲኹ ጠቒሱሎም ጉዳይ ድጎማ ጉዳይ ነባር ፍሉይ ሓይልን ሰራዊት ምክልኻል ውን ዝምልከቶም ኣካላት ሒዞሞ ኣለዉ ዝበለ ጀነራል ዮሐንስ ወልደ ጊዮርጊስ ጆን መዲድ ሰራዊትና ኩሉ ጸገማቱ ትሕቲ ህዝቢ ምዃኑ ተረዲዩ ትግራይ ብዘለዎ ዓቕሚ ሕቶኡ ንምምላስ ንድሕሪት ከም ዘይትብል ክነርድእ ንፈቱ ክብል ገሊጹሎም ታሪክን ቅያን ዝሰርሐ ጀግና ሰራዊትና ሕዚ ውን ዘይተማልኡ ዕማማት ከም ዘለዎ ዝፍለጥ ኮይኑ ኩሉ ነገራቱ ብውሕልል መንገዲ ክጓዓዝን ዝተሓንገጡ ዕላማ ክዕውትን ይግባእ ክብል መልእኽቱ ሕሊፉሎም ክብሪ ጀጋኑናን ሰራዊትናን ዘነኣሱ ኣይንዕገስን ዝበለ እቲ ጀነራል ድሕሪ ሕዚ ደፊርና ክንቃለሶም ኢና ክብል ጠቒሱሎም
عزازي جنبار دو زخون جنرال يوحنس ولد جركس بتي أب قربا معلتات بوحدات عبالات سراويت تግራይ ዝተኻየደ ሰልፊ ጸላእትና ጫዲሮም ሊክብል ጠቂሱሎም ሰራዊትና ግን ሕቶ ይዛሓተተ እምበር ትግራይ ክነርክበኩም ኣይበለን አበ ዘይኾነልኩም ግዜ ኣይትሕልፉን በሎም ክብል መልእኽቶም መሓላሊፉሎም በሐፈሻ ሕቶ ሰራዊትና ንምምላስ ግዛኣታው መሬትና ንምርጋጽ ንጽባሕ ዘይበሃሉ ውራይ ብምዃኖም ብቁልጡፍን ብቆራጽነትን ይስርሕሎም ህለው ምርዳ ይደልክ ክብል መልእኽቱ ዛዚሙሎም